ዜና ብዝርዝር። ዋና ጸሓፊ ቅዱስ ሲኖዶስ ኦርቶዶክስ ተዋሕዶ ቤተ ክርስቲያን ኤርትራ ብፁዕ ኣቡነ ሉቃስ ብምኽንያት በዓል ትንሳኤ ቃለ ቡራኬ ሂቦም። ኣቡነ ሉቃስ ኣብ መልእኽቶም ኣብ ውሽጥን ወጻእን ንዝርከቡ ምእመናን ኣብ ሓለዋን ልምዓትን ሃገር ተዋፊሮም ንዘለዉ ኣባላት ሓይልታት ምክልኻልን ህዝብን ከምኡ እውን ኣብ ሆስፒታላት ተዓቒቦም ንዝርከቡ ወገናት እንቋዕ ጾመ ልጓም ፈቲሑ ናብ ብርሃነ ትንሳኤኡ ኣብጽሓኩም ድሕሪ ምባል በዓል ሓጎስን ተድላን በዓል ፍቕርን ሰላምን በዓል ሓድነትን ጽንዓትን ክኾነልና ሰናይ ምንዮቶም ገሊጾም። ብፁዕ ኣቡነ ሉቃስ ኣስዒቦም ነዚ ቅዱስ በዓል ንዝሓዘኑ ብምጽንናዕ ንጽጉማትን ሽጉራትን ካብ ዘሎና ብምክፋል ንዝዓረቑ ብምኽዳን ንዝሓመሙ ብምብጻሕን ብምጽንናዕን ከምኡ እውን ንዘኽታማት ብምርዳእ ከነብዕሎ ኣባታዊ ምኽሮም ለጊሶም። እዚ ከምዚ ኢሉ እንከሎ ብብፁዓን ኣቦታት ኣቡነ ሰላማን ኣቡነ ጴጥሮስን ዝተመርሑ ብፁዓን ጳጳሳት ኣበምኔት ገዳማት መነኮሳት ከምኡ እውን ምእመናን ነጋድያን ናብ ኢየሩሳሌም ከይዶም። ነጋድያን ኣብቲ ንኽልተ ሰሙን ዝቕጽል ዑደቶም ኣብ ቅዱሳት ቦታታት ክበጽሑ ምዃኖም ቤት ጽሕፈት መንበረ ፓትርያርክ ሓቢሮም። ሎሚ ኣብ ሰዓታት ቅድሚ ቀትሪ ኣብ ዝተኻየደ 121.2 ኪሎ ሜትር ዝሸፈነ ማሳዋ ቸርኪቶ ሃገራዊት ጋንታ ኤርትራን ኤርትራውያን ተቐዳደምትን ደሚቖም። ኣብዚ ንኣስታት 3 ሰዓትን ፈረቓን ኣብ ጎደናታት ከተማ ባጽዕ ዝተኻየደ ብሃገራዊ ማሕበር ብሽክለታ ማለት UCI ናይ 1.2 መለክዒ ዘለዎ ውድድር ቀዳማይ ኣባል ሃገራዊት ጋንታ ኤርትራ ሳይሞን ሙሴ፣ ካልኣይ ኣባል ጀርመናዊት ክለብ ባይክ ኤይድ ኤርትራዊ ሜሮን ተሾመ፣ ሳልሳይ ድማ ኣባል ሃገራዊት ጋንታ ኤርትራ ሜሮን ኣብርሃም ብምዃን ተዓዊቶም። ብዘይካዚ ኣባላት ሃገራዊት ጋንታ ኤርትራ ዘመንፈስ ሰለሙንን ተስፎም ዑቕባማርያምን ራብዓይን ሓምሻይን፣ ደቡብ ኣፍሪቃዊ ክሊንት ትሬቪኖ ሻድሻይ፣ ኣባል ክለብ ኣስፔኮ ኣሮን ደብረጽዮን ሻብዓይ፣ ኣባል ክለብ ሰምበል ዮናታን ሃይሉ ሻምናይ፣ ኣባል ሃገራዊት ጋንታ ሩዋንዳ በነቨንቱረ ኣኡዌዜማ ተሽዓይ፣ ኣባል ክለብ ሰምበል ዳዊት ሃይለ ድማ መበል 10ይ ወጺኦም። ብደረጃ ጋንታ ድማ ሃገራዊት ጋንታ ኤርትራ ተዓዊታ። ትማሊ 15 ሚያዝያ ካብ ፎሮ ናብ ጊንዳዕ ኣብ ዝተኻየደ 110 ኪሎ ሜትር ዝሸፈነ ሃገራዊ ውድድር ፈንቅል ቻለንጅ ኢጣልያዊ ተቐዳዳማይ ክለብ ኣሞረቪታ ፒየር ፓውሎ ከም ተዓወተ ይፍለጥ። ብሃገራዊ ማሕበር ቅድድም ብሽክለታ ናይ 2.2 ደረጃ መዐቀኒ ዘለዎን ሓሙሽተ መድረኻት ዘጠቓልልን ዙር ኤርትራ ሰሉስ 18 ሚያዝያ ካብ ድባርዋ ናብ ከረን 127.7 ኪሎ ሜትር ብዝሽፍን መድረኽ ክፍልም እዩ። ኣብዚ ዙር ምሕዝነትን ብቕዓትን ብዝብል ቴማ ክሳብ 23 ሚያዝያ ዝቕጽል ውድድር ካብ ሃገራውያን ጋንታታት ኤርትራ፣ ሩዋንዳ፣ ሱዳን፣ ኬንያን ሪፓብሊክ ደቡብ ኣፍሪቃን ካብ ክለባት ድማ ኤሪቴል፣ ሰምበል፣ ኣስፔኮ፣ ባይክ ኤይድ፣ ኣሞረ ቪታን ግሎባል ሳይክሊን ይሳተፋ ኣለዋ። መበል 13 ዋዕላ መንእሰያት ህግደፍ ኤውሮጳ ራእይና ዞባውን ኣህጉራውን ሽርክነት ንሰላምን ልምዓትን ኣብ ትሕቲ ዝብል ቴማ ብ14 ሚያዝያ ኣብ ከተማ ቬልሆቨን ሆላንድ ተኸፊቱ። ኣብቲ መኽፈቲ ስነ ስርዓት ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ፣ ኣምባሳደራት ከምኡውን ካብ ዝተፈላለያ ሃገራት ኤውሮጳ፣ ሕቡራት መንግስታት ኣሜሪካን ኣፍሪቃን ማእከላይ ምብራቕን ዝመጹ ልዕሊ 500 ኣባላት ውዳበ መንእሰያት ህግደፍን ወለድን ተሳቲፎም። ኣባላት ኣሰናዳኢት ኮሚቴ ኣብ ዘስምዕዎ ቃል፣ እቲ ዋዕላ ክውን ንምግባር ንዝተኻየደ ጻዕርን ዝተዓመ ዕዮን ብዝርዝር ድሕሪ ምቕራብ፣ ቀንዲ ዕላማን ተልእኾን ምንቅስቓስ መንእሰያት ህግደፍ፣ ጽኑዕን ንቑሕን ሃገራዊ መንእሰይ ምኹስኳስ ምዃኑ ብምግላጽ፣ ሓያል ውዳበ ዘለዎ ኤርትራዊ ኮም ኣብ ምፍጣር፣ ከምኡውን ተሳትፎ መንእሰያት ኣብ ኤርትራዊ ሃገራዊ መኸተ ንምዕዛዝ ብንጥፈት ከም ዝዋሳእ ኣብሪሆም። ካብ ሱዳንን ሕቡራት መንግስታት ኣሜሪካን ዝመጹ ውዳቤታት መንእሰያት ህግደፍ ድማ ንጥፈታቶምን ተመክሮኦምን ንተሳተፍቲ ከካፍሉ እንከለዉ፣ መሓዙት ህዝቢ ኤርትራ ዝኾኑ ዕዱማት እውን ህዝቢ ኤርትራ ዝኸፈሎ ረዚን መስዋእቲ ከም ዝግንዘቡን ሃገሩ ንምህናጽ ንዘካይዶ ዘሎ ንጥፈታት ከም ዝድግፉን ገሊጾም። እንተኾነ ግን ኣብ ካልኣይ መዓልቲ ከንቲባ ከተማ ቪልሆቨን ጸጥታ ኣመኽንዩ እቲ ዋዕላ ክቋረጽ ድሕሪ ምእዛዙ ኣብ ካልእ ቦታ ከም ዝቐጸለ ኣሰናዳኢት ኮሚቴ ሓቢራ። ኣብ ንኡስ ዞባ ላዕላይ ጋሽ ምምሕዳር ከባቢ ገረንፊት ኣብ እትርከብ ዓዲ እምኒ ብ14 ሚያዝያ ዘጋጠመ ባርዕ ሓዊ ኣብ ልዕሊ ኣባይትን ጥሪትን ከቢድ ጉድኣት ኣውሪዱ። በቲ ብዘይጠፍእ ቁልዒ ሓዊ ኣብ ከባቢ ሰዓት 10 ቅድሚ ቀትሪ ዝጀመረ ባርዕ ትካላት ዝርከቦ ልዕሊ 230 ኣጓዱ ምስ ሙሉእ ንብረቱ ብምቅጻሉ 139 ስድራ ቤታት ብዘይ መጽለሊ ከም ዝተረፉ ወኪል ኤሪና ንኣካያዲ ስራሕ ምምሕዳር እቲ ንኡስ ዞባ ኣቶ ገብረ መድህን ኪዳነ ብምጥቃስ ሓቢሩ። ብዘይካዚ 103 ጤለ በጊዕ፣ 12 ኣእዱግ፣ 434 ደርሁን ሓደ ብዕራይን ከምኡውን 2,019 ኩንታል እኽሊ በቲ ሓደጋ ከም ዝተቓጸለ ተፈሊጡ። ብርቱዕ ንፋስን ኣብ መንበሪ ገዛውቲ ዝተኣከበ ቃንጫን ነቲ ባርዕ ከም ዘጋደዶ ዝጠቐሰ ኣቶ ገብረ መድህን፣ ኣስታት 7 ሚልዮን ናቕፋ ዝግመት ንዋታዊ ዕንወት ከም ዝወረደ ገሊጹ። ኣመሓዳሪ ምምሕዳር ከባቢ ገረንፊት ኣቶ ሺሻይ ሃይለ ብጊድኡ፣ ኣብ ዓዲ እምኒ ዘጋጠመ ባርዕ ብስፍሓቱን ዘኸትሎ ዕንወትን ኣብቲ ከባቢ ናይ መጀመርያ ተርእዮ ከም ዝኾነ ብምጥቃስ፣ ኣባላት ሓይልታት ምክልኻልን ካብ ዞባ ዝተለኣኹ ጉጅለ መጥፋእቲ ሓውን ዝገበሮ ኣስተዋጽኦ ኣመስጊኑ። ሓላፊ መርመራ ገበን መደበር ፖሊስ ተኾምቢያ ዮናስ ተስፋልደት ድማ፣ እቲ ሓደጋ ዝኾነ ምስ ገበን ዘተኣሳስር ከም ዘይብሉ ብምጥቃስ፣ ተመሳሳሊ ሓደጋታት ንምክልኻል ህዝቢ ጥንቃቐ ከዘውትር ኣተሓሳሲቡ። ኣብ ንኡስ ዞባ ገልዓሎ ሱታፌ ዜጋታት ብሓፈሻ ናይ ደቂ ኣንስትዮ ድማ ብፍላይ ኣብ ኩሉ መዳያት ንምዕዛዝ ዘተኮረ ርክብ ተኻይዱ። ሓላፊት ኣመርኤ ኣብቲ ንኡስ ዞባ ወይዘሪት ጀሚላ ሳልሕ ምስ ዓበይቲ ዓዲ፣ መራሕቲ ሃይማኖት፣ ኣመሓደርቲ ከባብን ወከልቲ ህዝብን ኣብ ዘካየደቶ ርክብ፣ ድሑር ባህልን ጎዳእቲ ልምድታትን ንተሳትፎን ዕቤትን ደቂ ኣንስትዮ ካብ ዝጎትኡ ዘለዉ ረቋሒታት ምዃኖም ብምጥቃስ፣ ንምውጋዶም ክካየድ ዝጸንሐ ጎስጓሳትን ኣስተምህሮታትን ዘተባብዕ ውጽኢት ይርከቦ ስለ ዘሎ፣ ብውህደት ክቕጽል ከም ዘድሊ ገሊጻ። ደቂ ኣንስትዮ ብትምህርቲ ንኽስጉማ፣ ተሳታፍነተን ክሳብቲ ዝለዓለ ደረጃ ንምርግጋጽ፣ ወለድን ዓበይቲ ዓድን ግቡእ ተራኦም ክጻወቱ ጸዊዓ። ኣኼበኛታት ብወገኖም፣ ክካየድ ዝጸንሐ ጎስጓሳት ኣብ ርድኢት ሕብረተሰብ እወታዊ ለውጢ ኣምጺኡ ምህላው ብምጥቃስ፣ ንደቆም ብዘይ ኣፈላላይ ጾታ ናብ መኣዲ ትምህርቲ ከም ዝልእኹ ኣረጋጊጾም።